ሃገረ ኣሜሪካ ንምጽምባር ሽወደን ናብ ኔቶ ሙሉእ ብሙሉእ ከምቲ ድግፍ ሓቢራ ሎማ ዓመት ዝበዝሐ ተኽስን መጥቃዕትን ብጠያይት ተመዝጊቡ ክብል ፖሊስ ሽወደን ኣፍሊጡ ጥዕና ሃበለይ ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 6 ግንቦት 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ እስኩሎም መሳርሕተይ ካብ ስቱድዮ ምሳና ክጸንሑ ዝዕድመኩም መሓር ብርሃሜ ድሕሪ ዚ መሰጋገሪ ናብ ዝርዝር ዜና ክመርሓኩም እየ ሰናይ ምክትታል ሃገረ ሽወደን ናብ ኔቶ ክትጽምበር እንተደኣ ኮይና ኣሜሪካ ናይ ደገፍ መረጋገጽ ክትህባ ምዃና ሚኒስትሪ ጉዳያት ወጻኢ ሽወደን ኣን ሊንደ ገሊጻ ኣላ። ወይዘሮ ኣን ሊንደ ትማሊ ሓሙስ ምስ ሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ንምርኻብ ኣብ ዋሽንግተን ምንባራ ኣገልግሎት ዜናተተ ሓቢሩ እዩ። ብሓፈሻ ሽወደንን ፊንላንድን ኣባላት ኔቶ ብዛዕባ ናይ ምዃን ተኽእሎታት ኣመልኪቶ ኣወንታዊ ርእይቶ ዘለዎ መንግስቲ ኣሜሪካ ክብል እቲ በዓል ስልጣን መንግስቲ ኣሜሪካ ሓቢሩ ኣሎ። ነዚ እውን ዝተፈላለየ ደጋፍ ንምግባር ድልውነት መንግስቲ ኣሜሪካ ከም ዘሎን እዚ ከምዚ ኢሉ እንዳሃለወ እውን ፈጻሚ ስራሕ ናይቲ መንግስታዊ ስልጣን ሽወደን ሒዙ ዘሎ ሰልፊ ማሕበራዊ ዴሞክራሲ ኣብቲ ኣብ 15 ግንቦት ዝካየድ ኣኼባ ንኣባልነት ኔቶ ዝምልከት ሓድሽ ፖሊሲ ንኸተኣታቱ ክደፍእ ከም ዝኽእል ኣብ ወንበርቲ ሰልፊ ቶቢያስ ቦውዲን ተሓሳሲቡ እቲ ሰልፊ ንምጽምባር ሽወደን ናብ ኔቶ ክቃወም ምጽንሑ ዝፍለጥ ኮይኑ ድሕሪ ቁሉዕ ወራር ሩስያ ኣብ ልዕሊ ዩክሬን ግና መርገጺኡ ክቕይር ከም ዝተቐሰበ ምሕባሩ ይግለጽ። ዝቕጽል ሰሙን መንግስቲ ናብ ተወከልቲ 8 ሰልፍታት ባይቶ ሽወደን ሓድሽ ዳህሳስ ሃገራዊ ድሕነት ሽወደን ከቕርብ ተባሂሉ ትጽቢት ከም ዝግበር እውን እቲ ዝተረኽበ ሓበሬታ ኣመልኪቱ ኣሎ። ኣብ መጀመርታ 4 ኣዋርሕ ናይ ዝሒዝናዮ ዘለና ዓመት 2022 ናብ ሽወደን 27 ሰባት ብመጥቃዕቲ ጥይት ሙማቶምን እዚ ድማ ዝለዓለ ኣሃዝ ምዃኑ ፖሊስ ሽወደን ሓቢሩ። እዚ ክኸውን ዝኸኣለ ዝሓለፈ ዓመት ፖሊስ ኣብ ልዕሊ ነባራት ሓለፍቲ ጉሒላታት ብዝገበሮ ናይ ምእሳር ስርሒታት ከም ዝኾነን ክትብል ኣብ ፖሊስ ሽወደን ሓላፊት ኣሃዱ ስለያ ሊንዳ ስታፍ ገሊጻ ኣላ። ብዘይካዚ መንእሰያት ገበነኛታት ግርጭታት ንምፍታሕ ብጥይት ምቕታል ከም ዘዘውትሩን ፖሊስ ተገንዚቦም ምህላዎም እታ ኣፈኛ ወሲኻ ኣረድያ። ዝበዝሑ ካብ ዝተሓተ ማሕበራዊ ቁጠባዊ ኩነታት ካብ ዘለዎም ከባቢታት ዝመፁ ተማሃሮ ታሽዓይ ክፍሊ ብጽቡቕ ነጥቢ ሓሊፎም ናብ ላዕለዋይ ካልኣይ ደረጃ ከም ዝኣትዉ ዘለዉ ተገሊጹ። ኣብ 2015 70% ካብቶም ትሑት ኣታዊ ዘለዎም ከባቢታት ዝመፁ ተማሃሮ ታሽዓይ ክፍሊ ናብ ካልኣይ ደረጃ ከኣትዉ ከለዉ ኣብ ዝሓለፈ ዓመት እዚ ኣሃዝ ናብ 77 ሚእታዊት ክምባሉ ተመልኪቱ ኣሎ። እዚ ኣሃዝ ምስተን ካብ ዝሃብተማ ከባቢታት ዝመፁ ተማሃሮ ክወዳደር ገና ብዙሕ ከም ዝተርፎ ዝግለጽ እኳ እንተኾነ ክሳብ 93 ሚእታዊት ካብ ሃብተማት ከባቢታት ዝመፁ ተማሃሮ ብቐጥታ ናብ ካልኣይ ደረጃ ከም ዝኣትዉ ኣገልግሎት ሬድዮ ሽወደን ጸብጺቡ ኣሎ። ኣብ ሃገረ ኖርዌይ ዝዓበየ ባንክ ኖርገስ መጠን ወለዱ ክሳብ ሕጂ 0.75 ሚእታዊት ምህላው እንተኾነ ግን ኣብ ዝመጽእ ወርሒ ሰነ ዝመጠን ክውስኽ ከም ዝኽእል ተገሊጹ ኣሎ። ነቲ ኩነታት ናይ ሓደጋ ተኽእሎታትን ድሕሪ ምግምጋም ኣብ ዝመጽእ ወርሒ ሰነ ወሰኽ ክግበር ከም ዝተወሰነ ክትብል ዋና ኣመሓዳሪት እቲ ባንክ ኢዳ ቮልደን ትማሊ ሓሙስ ኣብ ዝሃበቶ ሓበሬታ ካብ ኦስሎ ሓቢራ ኣላ። ለዚ ድማ ብማእከላይ ባንክ ንግዚኡ በቲ ኣብ ዝሓለፈ ወርሒ መጋቢት ኣብ ጸብጻብ ገንዘባዊ ፖሊስ ኖርዌይ ዝወፀ መጠን ወለድ ክምራሕ ከም ዝጸንሕ እታ በዓልቲ መዛ ሓቢራ ኣላ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪዚ ሓፂር ጸብጻብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም ኣይተርሕቑም ምሳና ጽንሑ።
ኣብ ሃገረ ኡጋንዳ ንኽብሪ ዋጋ ሃለኽቲ ሃገራት ብምቅዋም ሰላማዊ ሰልፊ ዘካየዱ ተማሃሮ ኣብ ትሕቲ ቀይዲ ኣትዮም ከም ዘለዉ ካብ ካምፓላ ዝተፈነወ ዜና ረዲኡ። እቶም ተማሃሮ ዩኒቨርሲቲ ዘለዎም ስምዕታ ብጽሑፍ ብምድላው ንኣባላት ባይቶ ሃገር ክህቡ ፈቲኖም ከም ዝነበሩ ምስላጥ ምስ ኣበዮም ግን ኣብ ኣፍ ደገ እቲ ህንጻ ባይቶ ተቃውሞም ከስምዑ ከም ዝተኣከቡ ካብቲ ሃገር ዝተመሓላለፈ ዜና ረዲኡ ኣሎ። ኣብ ሃገራት ቀርኒ ኣፍሪቃን ጸላልዩ ዘሎ ሓደጋ ድርቅን ኣብ ዩክራይን ዝተኻየደ ወራር ሩስያን ተደሚሮ ኣብ ኡጋንዳ ዋሕደ ቀረብ መግብን ሃለኽቲ ነገራትን ኣጋጢሙ ምህላው ብዝተፈላለዩ ወገናት ክግለጽ ምጽንሑ ይዝከር። እቶም ተቃውሞኦም ዘስምዑ ተማሃሮ ዩኒቨርሲቲ ሓደ ሕዶም ብሰንሰለት ተኣሲሮም እኳ እንተነበሩ ፖሊስ ከተማ ካምፓላ ንኹላቶም ጠርኒፉ ናብ ቤት ማእሰርቲ ከም ዘእተዎም ካብቲ ሃገር ዝተፈነወ ጸብጻባት ኣመልኪቱ ኣሎ። ኣብታ ብውሽጣዊ ግርጭታትን ሓድሕድ ኩናትን ተሓሚሳ ዘላ ሃገረ ኢትዮጵያ 446 ፋብሪካታት ስርሐን ደው ኣቢለን ከም ዘለዋ ሚኒስተር ኢንዱስትሪ ተሃገር ኣፍሊጡ። ሚኒስተር መልኣኩ ኣለበል ንጋዜጠኛታት ሃገሩ ኣብ ዝሃቦ መግለጺ ሕጽረት ገንዘብ መሳለጥያታትን ዘይተዋሓደ ሓገዝን ካብ መንግስትን ቀንዲ ጠንቀታት ምቁራጽ ምህርቲ ፋብሪካታት ምዃኑ ብሪሂ ኣሎ። ብሓፈሽኡ ክረአ ከሎ ፋብሪካታት ኢትዮጵያ ካብቲ ከፍሪኦ ዝግበአን ብፍርቂ ጎዲለን ምህላው እቲ ሚኒስተር ከም ዘመልከተን ሕጽረት ክኢላዊ ዓቕሚ ሓደ ካብ ጠንቀታት ምዃኑ ዝገልጸ ሚኒስተር ኢንዱስትሪ ኣብዚ ሓድሽ ዓመት እዚ ጎስጓስ ክጅመር ምዃኑ ሓቢሩ ኣሎ። ፌደራላዊ መንግስቲ ኢትዮጵያ ዝበዝሐ ባጀቱ ኣብቲ ኣብ ሰሜናዊ ክፋል ሃገር ዝካየድ ዘሎ ኩናት ኣዋፊሩ ከም ዘሎ ብዝተፈላለዩ ወገናት ይግለጽ ከም ዘሎን በዚ ምኽንያት እዚ ኸኣቲ ኣብ ትግራይ ዝተኻየደ ኩናት ንኢትዮጵያ ናብ ፍጹም ቅልውላው ስለ ዝሸመማ ቁጠባ እታ ሃገር እውን ኣብ ዝኸፍአ ደረጃ ወዲቑ ከም ዘሎ ጸብጻባት የመልክቱ። ኣብ ሃገረ ኣሜሪካ ካሪን ጃን ፒረ ዝተባህለት ፈላሚት ጸላም ጓል ኣንስተይቲ ኣፈኛ ቤተ መንግስቲ ኣሜሪካ ዋይት ሃውስ ኮይና ብፕሬዚደንት ጆ ባይደን ከም ዝተመዘዘት ጸብጻባት ኣመልኪቶም። ጓል 44 ዓመት ጸላም ኣሜሪካዊትን ብቑሉዕ ሶዶመኛ ምዃና ትግለጽን ካሪን ጃን ፒሪ ኣፈኛ ቤተ መንግስቲ ኣሜሪካ ኮይና ከም ዝተሸመት ተሓቢሩ ኣሎ። ንሳ ነዚ ሓላፍነት ዝተሸመት ንጓል 43 ዓመት ጄን ሳኪ ብምትካእ ከም ዝኾነትን ካብ ዝቕጽል ሰሙን ጀሚራ ኣብ ዋይት ሃውስ ንዝዕደሙ ጋዜጠኛታት መርገጽን ፖለቲካዊ ትሕዝቶ መንግስቲ ኣሜሪካን መግለጽታት ክትህብ ከም ዝኾነት ይንገር። ኣብቲ ሓላፍነት ዝጸንሐት ሳኪ ብስነ ምግባር ዝተሃነጸት ብልጽቲ ጓል ኣንስተይቲ ክትብል ንካሪን ንኢዳታ ከም ዘላን ናይ ገዛ ርእሳ ሜላ ኣሰራርሓ ከም ዘለዋን ብሉጽን ዕዙዝን ብቕዓታ ከም እተርኢ ኣይጠራጠርን ክትብል ብዛዕባ ተዛሪባ። ኣፈኛ ዋይት ሃውስ ማዕከናት ዜናታ ሃገር ዓለምን መግለጽታትን ናይ ማሃብ ሓላፍነት ከም ዘለዎ ዝፍለጥ ኮይኑ ፖለቲካዊ ቅልውላው ኮነ ሃገራዊ ሓደጋ ዘጋጥም ከዓ ኣቐዲሞም ብሜድያ ካብ ዝቕልቀሉ ሹመኛታት መንግስቲ ኣሜሪካ እቲ ሓደ ኣፈኛ መንግስቲ ከም ዝኾነ ጸብጻባት የመልክቱ። ትኸበርኩም ተኸታተልቲ መደብ ዜና ሃርሞኒ እዚ ስጋብ ሕጂ ክትከታተልዎ ዝጸናሕኩም ንሎሚ ዓርቢ ዝተዳለወ ናይ ዜና መሰናዶ እዩ ነይሩ። ኣብ ዝመጽእ ዘሎ ሶኒ ብተመሳሳሊ ናይ ዜና መሰናዶ ስጋብ ንራኸብ ብሩኽ ናይ ቀዳመ ሰንበት ጊዜ ክገብረልኩም እንዳተመነኹ ሶኒ ስጋዕ ንራኸብ። ሰላም ደሓንቀኒ እዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።